ሎሚ ካብ ዝተሰምዐ ዘሕዝን ዜና፣ ዓቢ ስነጥበባውን በሃር ዶክተር በረኸት መንግስተኣብ ኣብ ኣስመራ ዓሪፉ ኣሎ። ኣንታ ሓላፊ መገዲ እንተረኸብካያ ንመለይ ሰላም በለለይን ካልኦት ብሉጻት ስርሓት ዘበርከተ ኣቦ ባህሊ ናይ ትግርኛ ኮይኑ፣ ስነጥበብ ናይ ትግርኛ ንኽዓቢ ዝከኣሎ ዘበርከተ፣ ካብ ሰውራ ኣትሒዝካ ንልዕሊ 70 ዓመታት ስነጥበብ ኤርትራ ኣብ ምምዕባልን ምምራሕን ክሰርሕ ዝጸንሐ፣ ኣብ ውሽጢ እዚ 70 ዓመታት ንዝፈረዩ ኤርትራውያን ድምጻውያን ደረፍትን ብኣወንታ ዝጸለወ፣ ኣብ ሃገራዊ መኸተ ልዑል እጃም ዘበርከተ ርእሲ ከዋኽብቲ ስነጥበብ ሃገር ዶክተር ተጋዳላይ በረኸት መንግስተኣብ ኣብዚ ቅንያት ብጽኑዕ ሓሚሙ ኣብ ኣስመራ ኣብ ሆስፒታል ኣትዩ ጽዑቕ ክንክን ክግበረሉ ድሕሪ ምጽናሕ፣ ሎሚ ንግሆ ከም ዝዓረፈ ዝተፈላለዩ ምንጭታት ሓቢሮም ኣለዉ። ዶክተር በረኸት መንግስተኣብ ኣብ 89 ዓመቱ እዩ ሎሚ ዓሪፉ ዘሎ። ብሓቂ ወዲ ሰብ ኮንካ ኣብዛ ምድሪ ነባሪ ክትከውን ኣይትኽእልን ኢኻ። ዘሎ እዩ ካብዛ ዓለም ምፍላይ ማለት እዩ። መሬትኻ ናብ መሬት ከም ዝበሃል ኣቦና ኩሉ ዝከኣሎ ዘበርከተ ገዲም ድምፃዊ፣ ሓርበኛ ድምፃዊ ሎሚ ከሲርናዮ ኣለና። ንኩሎም ደቁን ቤተሰቡን ጽንዓት ይሃብ ክብል ይደሊ። ንኣቦና በረኸት መንግስተኣብ ከኣ መንግስተ ሰማይ የዋርስ ክብል ደሊ። ኣየሳእነና። የቐንየለይ።